ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንኣዒንቲ ዕውራት ይኸፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። ነቲ እሙን ዝኾነ ኣምላኽና ብነገር ኩሉ ኣብ ዝፋኑ ዘሎ ደይለዋወጥ እግዚኣብሔር እንዳባረኽናዮ፣ እንዳዕበናዮ፣ ኣብኡ ኸዓ እንዳተወከልና፣ ስለቲ ግብርታቱ፣ ስለቲ ሓይሉ፣ ስለቲ ፍቕሩ፣ ስለቲ ኣቦ ምዃኑ፣ ስለቲ ትዕግስቱ፣ ነቲ ንዓና ንኹላትና ዝጸረና እግዚኣብሔር ሽሙ ይባረኽ። እስኪ ባርኽዎ ኣሕዋተይ፣ እስኪ ባርኽዎ። ምንጪ ናይ ምንባርና፣ ተስፋ ናይ ምንባርና ንሱ በይኑ ዝኾነ እግዚኣብሔር ሽሙ ይባረኽ። ምድርን ምልኣታን ኣብኡ ዘሎ ኩሉ ዝገበረ እግዚኣብሔር፣ ዝረአን ዘይረአን ኩሉ ዝፈጠረ እግዚኣብሔር ኣምላኽና ንሱ ብሓቂ ኣቦ ኮይኑና እዩ እሞ፣ ንሱ እንዳተኣመና እስኪ ባርኽዎ ነዚ እግዚኣብሔር እዚ። ነዚ ኣምላኽ እዚ እስኪ ዓቢ ኢኻ ንበሎ፣ ስልጡን ኢኻ ንበሎ፣ ዘለኣለማዊ ኢኻ እግዚኣብሔር ንበሎ። ኩሉ ክለዋወጥ ከሎ፣ ኩሉ ክቀያየር ከሎ፣ ንስኻ ግን ስጋዕ ሕጂ ኣብ ዝፋንካ ጸኒዕካ ኣለኻ እሞ፣ ኣነ ሎማዓንቲ ባርኸካ ኣለኹ ንበሎ። የመስግነካ ኣለኹ እግዚኣብሔር ንበሎ። እስትንፋስና ውሽጥና ዝሓደካ ንስኻ ኢኻ እግዚኣብሔር። ክንንቀሳቐስ ዝፈቐድካ ንስኻ ኢኻ እግዚኣብሔር። ክንኣቱን ክንወጽእን ክንወሳወስን ዝገበርካ ንስኻ ኢኻ እግዚኣብሔር። ሎማዓንቲ ኣነን ኣሕዋተይን ኣነን ዝጉባኤን ኮይና እግዚኣብሔር ነዕብየካ ኣሎና። ብሓቂ ዓቢ ኣምላኽ ኢኻ። ብሓቂ ስልጡን ኣምላኽ ኢኻ ኣቦየ። ብስም ኢየሱስ ክርስቶስ ክብሪ ንበካ ኣሎና። ምስጋና ንበካ ኣሎና። ስለቲ ኣቦነትካ፣ ስለቲ ጉስነትካ እግዚኣብሔር፣ ስለቲ ፍቕርኻ፣ ንድኹማት ምጻርካ እግዚኣብሔር፣ ንዓና ምልዓልካ እግዚኣብሔር፣ ንባርኸካ ኣሎና እግዚኣብሔር፣ ነዕብየካ ኣሎና ኣቦ። ወኣምላኽና ክብሪ ንበካ ኣሎና፣ ምስጋና ንበካ ኣሎና። ሕጂ ኸኣ እንሆ እግዚኣብሔር ኣምላኽ ኣብ ቅድሜኻ ኣሎና። ንዓኻ ከነምልኽ እግዚኣብሔር፣ ገጽካ ክንደሊ እግዚኣብሔር፣ ኣቦነትካ ተረዲኡና እግዚኣብሔር፣ እቲ ኣባና ዘቐመጥካዮ ብሉጽ ነገር ምዃኑ ፈሊጥና፣ ብመንፈስን ብሓቅን ከነምልኸካ ኣብ ቅድሜኻ መጺእና ኣሎና እሞ፣ ምስጋናና ተቐበል እግዚኣብሔር፣ ኣምልኾና ተቐበል ኣቦ። ልዕል ልዕል ነብለካ ኣሎና እግዚኣብሔር፣ ንባርኸካ ኣሎና እግዚኣብሔር። ዘለና ኩሉ ንዓኻ እዩ እግዚኣብሔር። ኣብዛ ዝሃብካና ህይወት፣ ኣብዛ ዝሃብካና ሓጻር ዕድመ እግዚኣብሔር፣ ንዓኻ ከነገልግለካ፣ ንሽምካ ክንፈልጦ እግዚኣብሔር፣ ክንውድሰካ እግዚኣብሔር፣ ክንብርከኸልካ እግዚኣብሔር፣ ዘለና ኩሉ መስዋእቲ ምስጋና ጌርና ኣብ ቅድሜኻ ክነምጽኦ ዝረዳእካና ንስኻ ኢኻ እሞ ነመስግነካ ኣሎና። እስከ ዕልልታ ነዚ ኣምላኽ እዚ ኣሕዋተይ። ደስ ኢሉና እግዚኣብሔር ነምልኸካ ኣሎና። ብፍታው ልብና እግዚኣብሔር ኣምላኸይ ነልዕለካ ኣሎና። ከማኻ ካሊእ ኣምላኽ የለን እግዚኣብሔር። ተዛሪቡ ክቐውም ዝኽእል፣ ተዛሪቡ ከጽንዕ ዝኽእል ካሊእ ኣምላኽ የለን እግዚኣብሔር። ንስኻ ግን ኣብ ዝፋንካ ኣለኻ። ነገስታት ትቕይር፣ ሃሌሉያ። ነገስታት ትቕይር እግዚኣብሔር። ነገስታት ትሸይም እግዚኣብሔር። ነዚ ኩሉ ኢድካ እያ ትገብሮ እሞ ነመስግነካ ኣሎና እግዚኣብሔር። ሕጂ ኣብ ዝፋንካ ዘለኻ፣ ኣብ ዝፋንካ ዘለኻ እግዚኣብሔር፣ ዘይትልወጥ ዘይትቕየር እግዚኣብሔር፣ ስጋዕ ሎሚ ዘለኻ እግዚኣብሔር፣ ናይ ጥንቲ ኣምላኽ እግዚኣብሔር፣ ስጋዕ መጨረሽታ እውን እትነብር ንስኻ ኢኻ እሞ ነኽብረካ ኣሎና እግዚኣብሔር፣ ንባርኸካ ኣሎና እግዚኣብሔር። ዓመታትና እግዚኣብሔር ኣምላኽ ኣብ ቅድሚኻ ፍሉጣት ስለ ዝኾና ነመስግነካ ኣሎና። እግዚኣብሔር ኣቦ ኣሰርካ ሃሌሉያ ስብሒን ጥብጥብ እዩ። ንዓመትካ ብሳህልኻ ትኽልል ኣምላኽ ኢኻ እሞ፣ ነዚ ዓመት እዚኣ እግዚኣብሔር ኣቦ ከምዚ ኢልና ኣብ ቅድሜኻ ክንቀውም፣ ብነገር ኩሉ ምሉኣት ጌርካና እግዚኣብሔር፣ ብጥዕና ባሪኽካና እግዚኣብሔር፣ ብዝረአን ዘይረአን ኩሉ በጺሕካና እግዚኣብሔር። ሎማዓንቲ ምስጋና ክንስውእ እግዚኣብሔር ኣቦ፣ ኣምልኾ ምስጋና ክነቕርብ ኣብ ቅድሜኻ ኣለና እሞ፣ ምስጋናና ተቐበል እግዚኣብሔር። ንዓኻ ዘሎና ምስጋና እዩ። ንዓኻ ዘለና ኣምልኾ እዩ እግዚኣብሔር ኣቦ። ንዓኻ ዘለና ጣቕዒት እግዚኣብሔር። ንዓና እግዚኣብሔር ኣቦ ካብ ውሽጢ ልብና እግዚኣብሔር ኣቦ ዝኾነ ነገር ክንበካ ፈጢርካና ኣለኻ እሞ ተመስገን። ተመስገን፣ ሃሌሉያ። ተመስገን እግዚኣብሔር። ብነገር ኩሉ ህያው ዝኾንካ እግዚኣብሔር። ኣይገድፈካን ኣይጥንጥነካን ዕሽሽካ ኣይብለካን ዝበልካ እግዚኣብሔር። ሎሚ እውን ከም ቃልካ ስለ ዝኾንካ ተመስገን። ሎሚ እውን ከም ቃልካ ስለ ዘለኻ ተመስገን። ሎሚ እውን ኣለኹ እየ ኣለኹ ዝበልካ፣ እቲ ዘለኹ እየ ዘለኹ ዝበልካ እግዚኣብሔር፣ ክብሪ ንበካ ኣሎና፣ ምስጋና ንበካ ኣሎና፣ ስግደት ንበካ ኣሎና። ተመሊስካ ትመጽእ ጎይታ የሱስ። ሃሌሉያ፣ ሃሌሉያ። ጎይታ፣ ምልኣት ተስፋና ንስኻ ዝኾንካ፣ ልብና ክንዕርፈሉ ዝግብኣና ንስኻ ምዃንካ፣ ተስፋ ምሉእ ዝሃብካና ንስኻ ምዃንካ፣ ናይ ዘበናት ምጥቕላል እግዚኣብሔር ኣምላኸ ንስኻ ስለ ዝኾንካ፣ ክብሪ ንበካ ኣሎና፣ ምስጋና ንበካ ኣሎና፣ ኣምልኾ ንበካ ኣሎና እግዚኣብሔር። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ካብ ዘለናዮ ቦታ ሓንሳእ ክንትስእ ኢና እሞ ንኽብሪ እግዚኣብሔር፣ ሃሌሉያ፣ ንኽብሪ እግዚኣብሔር ኣብ ቅድሚኡ ድእመን ኣሕዋተይ፣ ፍረ ከናፍር ኣብ ቅድሚኡ ህያው ድኾነ ክቡር መስዋእቲ ናይ ውሽጥና ዝኾነ ንዕኡ ክፈስስ ዝግባእ ነገር፣ ሃሌሉያ፣ ኣምልኾ ስለ ዝኾነ፣ ምስጋናና ስለ ዝኾነ፣ ኣብ ቅድሚኡ ፍግም ምባልና ስለ ዝኾነ፣ እንሆ ነዚ ኣምላኽ እዚ ሎማዓንቲ ከም ብሓድሽ ኣሕዋተይ፣ ከም ብሓድሽ ዕድል ከም ተቐበልና፣ ከም ብሓድሽ ሎሚ እውን ለውሃቱ ስለ ዝበዝሓልና፣ ሎማዓንቲ እግዚኣብሔር ስለ ዝበጽሓና ብህይወት ጠጠው ኢልና ኣሎና። ሎማዓንቲ ትንፋስ እግዚኣብሔር ኣባና ስለ ዘሎ ንንቀሳቐስ ኣሎና ኣሕዋተይ። ካባና ዝኾነ ምንም ነገር የለን። ሃሌሉያ። ሰብ ብሓይሉ ኣይብርትዕን ተባሂሉ ከም ተጻሕፈ፣ ብገዛእ ርእስና ምንም ክንገብር ዘይንኽእል ፍጡራት ኢና። ሃሌሉያ። ክብሪ ኩሉ ንዑ ይኹን። ምስጋና ኩሉ ንዑ ይኹን። እስኪ ኣምልኽዎ እስኪ። ሃሌሉያ። እምልኸካ ኣለኹ እግዚኣብሔር፣ እባርኸካ ኣለኹ ኣቦ በልዎ። ሃሌሉያ። እንሆ ካብ ስቡር ልብን ካብ ቁጥቁጥ መንፈስን ተበጊስና እግዚኣብሔር ነዕብየካ ኣሎና እግዚኣብሔር። ንስኻ በይንኻ ኣምላኽ ስለ ዝኾንካ ፈሊጥናን ተረዲእናን። ሃሌሉያ። ከም ቶማስ ዝበሎ ንስኻ ጎይታይን ኣምላኸይን ኢኻ ዝበሎ ጎይታ፣ ንስኻ እውን ሎማዓንቲ ጎይታናን ኣምላኽናን ኢኻ ንብለካ ኣሎና እግዚኣብሔር። ድምፅኹም ይሰማዕ ኣሕዋተይ፣ ድምፅኹም ይሰማዕ ነዚ ኣምላኽ እዚ። ሃሌሉያ። ድወሃብ ኣለና ነፍሲ ወከፍና፣ ንዕኡ ድቐርብ ነገር ኣሎና፣ ኣብ ቅድሚኡ ክስማዕ ዝግባእ ነገር ኣሎ። ንሱ ኸኣ ምስጋናና እዩ። ሃሌሉያ። ንዑ ኸኣ ትሕት ምባልና እዩ። ንዑ ኸኣ ፍግም ምባልና ኣብ ቅድሚኡ ኣሕዋተይ። ኣምላኽ ዝተመስገነ ይኹን። እስኪ ባርኸካ ኣለኹ በልዎ። ንዓኻ ክባርኽ ፈጢርካኒ ኣለኻ እሞ ባርኸካ ኣለኹ በልዎ። የመስግነካ ኣለኹ እግዚኣብሔር በልዎ። ሎማዓንቲ ውሽጠይ የነቓቕሖ ኣለኹ በልዎ። ሃሌሉያ። ብመንፈስካ ብቓልካ እግዚኣብሔር ኣብ ቅድሚኻ እግዚኣብሔር ኣምላኸይ ሎማዓንቲ ንምስጋና መጽየ ኣለኹ ንበሎ። ሃሌሉያ። ንኣምልኾ መጽየ ኣለኹ። ንስግደት መጽየ ኣለኹ እግዚኣብሔር። ንኣምልኾ መጽየ ኣለኹ። ንውዳሴ መጽየ ኣለኹ እግዚኣብሔር። ግብርታትካ ዓብዪ እሞ እግዚኣብሔር ምላሽ ክህብ መጽየ ኣለኹ ንበሎ ነዚ ኣምላኽ እዚ። ኢየሱስ ክርስቶስ ጎይታ እዩ። ጎይታ ኢኻ ንበሎ። ሃሌሉያ። ነዚ ጎይታ እዚ ብሓቂ ንስኻ ጎይታ ኢኻ ብህይወትና ንበሎ። ሃሌሉያ። ዓብዪ ኢኻ ንስኻ ንበሎ ንኢየሱስ። ዘለዓለማዊ ኢኻ። እስኪ ፍንሕንሕ በሉ ኣሕዋተየ። ምሕረት ከም ዝበዝሓልና፣ ሃሌሉያ፣ ለውሃት ከም ዝበዝሓልና ፈሊጥና እግዚኣብሔር ኣምላኽ ንሱ በይኑ ኣምላኽና ምዃኑ እናተኣመንና ፍንሕንሕ ንበል ኣብ ቅድሚኡ። ሃሌሉያ። እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝፈርሕ? ሃሌሉያ። እግዚኣብሔር ሓይሊ ህይወትና እዩ ኣሕዋተይ። ኣሜን። እስኪ ሓይሊ ህይወተይ ኢኻ ንበሎ ነዚ ጎይታ እዚ። እዛ ህይወት እዚኣ ክትከይድ ገበርካያ ሓይልኻ እዩ ንበሎ። ሃሌሉያ። ለውሃትካ እዩ ጎይታ ንበሎ። ሃሌሉያ። ሰናይካ እዩ እግዚኣብሔር ኣምላኸየ። ኩሉ ጽቡቕ ነገር ካባኻ ከም ዝወርድ ፈሊጥና ነመስግነካ ኣለና በሎ። ሃሌሉያ። ንባርኸካ ኣለና እግዚኣብሔር። ኩሉ ጽቡቕ ካብቲ ምላስ ወይ ከዓ ለውጢ ዘይብሉ ኣቦ ኩሉ ብርሃናት እዩ ዝወርድ ከም ተባህለ ብቃልካ እግዚኣብሔር። ናይ ህይወትና ጽቡቕ ንስኻ ኢኻ ንበሎ። ሃሌሉያ። ናይ ህይወትና መልክዕ ንስኻ ኢኻ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ንኣምልኾ ተዳልየ ኣለኹ ንበሎ ነዚ ጎይታ እዚ። ከምልኸካ ተዳልየ ኣለኹ ንበሎ። ሃሌሉያ። ከምቲ ብተይ ተፈቲሓ ንዓኻ እትገብሮ እግዚኣብሔር ኣምላኸ፣ ነፍስና ከምኡ ክትኮነልካ እያ ንበሎ ነዚ ኣምላኽ እዚ። ከምልኸካ እየ። ሃሌሉያ። ዝሓለፈ ኩሉ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ ከምልኸካ እየ ንበሎ። ሃሌሉያ። ክሰግደልካ እየ እግዚኣብሔር። ብህይወት ስጋዕ ዘለኹ፣ ኣብዘን ሓፀርቲ ዘበናተይ፣ ኣብዘን ሓፀርቲ ዓመታተይ እግዚኣብሔር ዘለኒ ኩሉ ብቅድሚኻ ከፍስሶ እየ ንበሎ ነዚ ኣምላኽ እዚ። ኢየሱስ ክርስቶስ ጎይታ እዩ። ኣሜን። ኣምላኽና ህያው እዩ ኣሕዋተ፣ ኣይተለወጠን። ነቲ ምሳኻ ዘሎ ሰብ እግዚኣብሔር ኣይተለወጠን ንበሎ እስኪ። ኩሉ ክልወጥ ንሱ ኣይልወጥን ይበሎ። ኩሉ ክቕየር ንሱ ግን ጸኒዑ ይነብር ኣሎ። እስኪ በሎ ነቲ ምሳኻ ዘሎ። ኣዘክሮ እስኪ ዕቤት እግዚኣብሔር። ሳህለ እግዚኣብሔር እስኪ ኣዘክሮ። ሃሌሉያ። ኣዘክሮ ንሓውኻ። ሃሌሉያ። ንሓፍትኻ ኣዘክራ። ሃሌሉያ። ኣይረሳዓክን በላ። ሃሌሉያ። ኣይረሳዓካን ሓወይ፣ ንሱ ብእዋንን ብግዚኡን ደበኽ ዝብል ጎይታ እዩ በሎ። ሃሌሉያ። ኣምላኽና ዓቢ እዩ። ኣሜን። ኣምላኽና ዓቢ እዩ። ቃላትና ካብ ክገልጾ ንላዕሊ እግዚኣብሔር ኣምላኽ ዓቢ እዩ። እግዚኣብሔር ሰናይ እዩ። ኣይተለወጠን። ባህሪኡ ስለ ዘይኮነ ኣይተለወጠን ኣምላኽና። ኣሜን። የሱስ ክርስቶስ ጎይታ እዩ። እንኳዕ ናብዚ ሓድሽ ዓመት ብሰላም ብሓሳብ ኣምላኽ እንኳዕ ተረኸብና ኣሕዋተይ። ኣሜን። ሰባት ሎሚ ኣብ ብዙሕ ቦታታት ይርከቡ ኣለዉ። ንሕና ግን እግዚኣብሔር ረዲእና፣ ጸጉ በዚሕልና፣ ኣብ ቤቱ ጠጠው ኢልና ንዑ ከነምልኽ። እዚ ካብ መን እዩ ኮይኑልና? ካብ መን ኮይኑልና እዚ ኣሕዋተይ? ካብ ጎይታ እዩ ኮይኑልና። ሽሙ ይባረኽ። ሃሌሉያ። ሽሙ ልዕል ልዕል ይበል። እግዚኣብሔር ኣምላኽና ኣይተለወጠን። እስከ ኣይተለወጠን በሎ ንስኻ ዘሎ። እግዚኣብሔር ሓይሊ ህይወተይ ስለ ዝኾነ ኣይተለወጠን በሎ። ብርታዐ ስለ ዝኾነ ኣይተለወጠን እግዚኣብሔር ኣምላኸይ በሎ። ንዓይ ኣጽኒዕኒ ኣሎ እግዚኣብሔር ኣምላኽ ዝተመስገነ ይኹን። ኣሜን። ንጎይታ ከነምልኾ ኢና ሕጂ። የሱስ ክርስቶስ ጎይታ እዩ። እስኪ ሓንሳእ ድምፅኹም ክሰምዕ። ኢየሱስ ክርስቶስ ጎይታ እዩ በሉ። ሰማያት ይስምዑ። ኢየሱስ ክርስቶስ ጎይታ እዩ በሉ። ዓው ኢልኩም ኢየሱስ ጎይታ እዩ በሉ። የስ፣ ኣብ ህይወተይ የሱስ ጎይታ እዩ በሉ። ኣምላኽ ዝተመስገነ ይኹን። ኣሜን። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ጎይትነት የሱስ ክርስቶስ ንዓይ ንዓኻትኩም ብህይወት ደው ኣቢልና ኣሎ። ኣሜን። እቲ ዝዓበየ ነገር ድማ የሱስ ክርስቶስ ክምለስ እዩ። ኣሜን። ሓንቲ ካብተን ኩሉ መዓልቲ ዲያቆን መርሃዊ ዝብላ፣ ኣነ እውን ብዙሕ ግዜ ዝብላ ኣብ ህይወተይ። ምክንያቱ ቃል ኣምላክ ክዛረብ ከሎ ከምኡ ኢሉ፣ ጎይታ ኢሉ፣ ባዕሉ ብናይ ትእዛዝ ጭርድታን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኦም። ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ብደበና ሓቢርና ክንለዓል ኢና። ከምኡ እውን ንሓዋሩ ምስ ጎይታ ክንነብር ኢና ኢሉ። እታ ደስ ትብለኒ በዚኣ ኣይወድኣን። ደጊም ኢሉ፣ በዘን ቃላት እዚኤን ንሓድሕድኩም እንታይ ግበሩ? እንታይ ግበሩ? ኢየሱስ ክምለስ እዩ። ኣሜን። መጸናንዒ ቃልና ንሱ ስለ ዝኾነ። ሃሌሉያ። ልክዕ ከምዛ ነዛ መዓልቲ እዚኣ ሓድሽ ዓመት ክትመጽያ እንዳበልና መዓልቲ ሓልያ ዝመጸት፣ ጎይታ ኸዓ ሓደ መዓልቲ መዓልቲ ሓልዩ ክመጽእ እዩ። ኣሜን። ክብሪ ንኣምላኽ ይኹን። ስለዚ ነዚ ኣምላኽ እዚ ከነምልኾ ኢና። ሃሌሉያ። እስኪ ብዘይ ብኣኻስ እንታይ ዶ ኣለና እዩ እንዳበልና ህላውነትናን ኣብ ጎይታ ምእማንናን እግዚኣብሔር ይመስገን እንዳተኣመንና፣ ሃሌሉያ፣ ነዚ ጎይታ እዚ ከነምልኾ ኢና። ሃሌሉያ የሱስ። ሃሌሉያ። ብዘይ ብኣኻ የሱስ ወላ ሓንቲ የብልናን። ሃሌሉያ። ብዘይ ብኣኻ እንታይ ጽቡቕ ኣለኒ ድዮ? ብዘይ ንስኻ እንታይ ሰናይ ኣለኒ ድዮ? ብዘይ ብኣኻ እንታይ ጽቡቕ ኣለኒ ድዮ? ብዘይ ንስኻ እንታይ ሰናይ ኣለኒ ድዮ? ኣምላኸይ ዕጋበተይ ብኣኻዩ። የሱሰይ ካባኻዩ። ፍትወይ ደው ምባለይ ካባኻዩ። ጎይታዬ ሰላመይሲ ብኣኻዩ። ብዘይ ብኣኻ፣ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ኣምላኸይ ዕጋበተይ ብኣኻዩ፣ ፍትወይ ዶ ምባለይ ካባኻዩ። ጎይታዬ ሰላመይሲ ካባኻዩ፣ ፍትወይ ዶ ምባለይ ብኣኻዩ። ቀደምሲ ጎይታ ብዛዕባኻ ሰሚዐየ፣ ሕጂ ግን የሱስ ዓይነይ ብርግጽ ሪኣትካ። ካባይ ገለ ሰናይ ዘይወጸ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ቀደምሲ፣ ቀደምሲ ጎይታ ብዛዕባኻ ሰሚዐ፣ ሕጂ ግን የሱስ ዓይነይ ብርግጽ ሪኣትካ። ካባይ ገለ ሰናይ ዘይወጽእ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ኣቤት፣ ትገብሮ፣ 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 ትገብሮ። ቀደምሲ ብዛዕባኻ ሰሚዐየ፣ ሕጂ ግን የሱስ ዓይነይ ብርግጽ ሪኣትካ። ካባይ ገለ ሰናይ ዘይወጸ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ኣምላኸይ ዕጋበተይ ብኣኻዩ፣ የሱሰይ ካባኻዩ። ፍትወይ ዶ ምባለይ ብኣኻዩ፣ ጎይታዬ ሰላመይሲ ብኣኻዩ። ኣምልኽዎ እስከ፣ ሃሌሉያ፣ ነዚ ኣምላኽ እዚ። ካብቲ በላዒ ብልዒ ምውጻእ ልማድካ እዩ። ታሪኽ ህይወት ሰብ ምልዋጥ ናትካ እዩ። ንዓኻ ምርካብ ኩሉ ሰብ ምርካብ እዩ። ልዕሊ መርገም ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ። ካብቲ በላዒ፣ ካብቲ በላዒ ብልዒ ምውጻእ ልማድካ እዩ። ታሪኽ ህይወት ሰብ ምልዋጥ ናትካ እዩ። ንዓኻ ምርካብ ኩሉ ሰናይ ምርካብ እዩ። ትሕቲ በረኸት ልዕሊ መርገም ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ። ምውጻእ እዩ፣ ምውጻእ እዩ፣ ምውጻእ እዩ። ከም ዝጨንቀካ፣ ከም ዝጨንቀካ ይሰብ ከቶ ተገልግለካ። ዘይሃብካዮ ካብ ሰብ ጽቡቕ ሰናይ የለን። ሙሉእ ጽቡቕ ውህበት ኩሉ ካባኻ እዩ። ዕጋበተይ ኩሉ ትምክሕተይ ባኻ እዩ። ባኻ እዩ። እስከ ባኻ እዩ በልዎ። ሃሌሉያ። ባኻ እዩ። ባኻ እዩ። ባኻ እዩ። ባኻ እዩ። ብኣኻ እዩ፣ ብኣኻ እዩ፣ ብኣኻ እዩ፣ ብኣኻ እዩ። ከም ዝጨንቀካ ንሰብ ከቶ ይተገልግለካ። ከይሃብካዮ ካብ ሰብ ጽቡቕ ሰናይ የለን። ሙሉእ ጽቡቕ ውህበት ኩሉ ካባኻ እዩ። ዕጋበተይ ኩሉ ትምክሕተይ ብኣኻ እዩ፣ ብኣኻ እዩ፣ ብኣኻ እዩ፣ ብኣኻ እዩ፣ ብኣኻ እዩ፣ ብኣኻ እዩ፣ ብኣኻ እንድዩ፣ ብኣኻ እዩ፣ ብኣኻ እዩ፣ የሱስ ብኣኻ እዩ። ኣብ ልብኻ፣ ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ዓይንኻ ካብ ከበርኩ ይኣኽለኒ፣ ኣብ እዛንካ ካብ ተሰማዕኹ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ። ይኣኽለኒ። ሃሌሉያ። ይኣኽለኒ። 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 ኦ። ይኣኽለኒ። ይኣኽለኒ። ኣብ ልብኻ፣ ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ዓይንኻ ካብ ከበርኩ ይኣኽለኒ፣ ኣብ እዛንካ ካብ ተሰማዕኹ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ። እስኪ ብሓንሳብ ሃሌሉያ። ይኣኽለኒ። ይኣኽለኒ፣ ሃሌሉያ። ይኣኽለኒ። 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 ኣብ ልብኻ፣ ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ዓይንኻ ካብ ከበርኩ ይኣኽለኒ፣ ኣብ እዛንካ ካብ ተሰማዕኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ ይኣኽለኒ። ይኣኽለኒ። ኧረ ኣምልኽዎ፣ ሃሌሉያ። ይኣኽለኒ። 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 የሱስ። ይኣኽለኒ። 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 ብዘይ ብኣኻ፣ ብዘይ ብኣኻ እንታይ ጽቡቕ ኣለኒ ድሮ? ብዘይ ንስኻ እንታይ ሰናይ ኣለኒ ድሮ? ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ኣምላኸይ ዕጋበተይ ብኣኻዩ። የሱሰይ ካባኻዩ። ፍትወይ ዶ ምባለይ ካባኻዩ። ጎይታየ ሰላመይሲ ካባኻዩ። የሱስ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ። እስኪ ኣብ ልብኻ ካብ ተሓሰብኩ ጎይታ ይኣኽለኒ በልዎ። ሃለ እግዚኣብሔር ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ኣእዳውካ እግዚኣብሔር ካብ ተወቀጥኩ ይኣኽለኒ በልዎ። ሃሌሉያ። ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ዓይንኻ ካብ ከበርኩ ይኣኽለኒ፣ ኣብ እዛንካ ካብ ተሰማዕኹ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ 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 ይኣኽለኒ። ከም ዝጨንቀካ ይሰብከቶ ተገልግለካ፣ ዘይሃብካዮ ካብ ሰብ ጽቡቕ ሰናይ የለን። ምሉእ ጽቡቕ ውበት ኩሉ ካባኻዩ። ዕጋበተይ ኩሉ ትምክሕተይ ብኣኻዩ። ብኣኻዩ፣ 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 ብኣኻዩ። ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ኣዒንትኻ ካብ ከበርኩ ይኣኽለኒ፣ ኣብ እዛንካ ካብ ተሰማዕኩ ይኣኽለኒ፣ ኣብ ኣእዳውካ ተወቀጥኩ ይኣኽለኒ፣ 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 ይኣኽለኒ። ኢየሱስ። ሃሌሉያ የሱስ። ባርኸካ ኣለና እግዚኣብሔር። ንስኻ ምሳና ምህላውካ እኹል እዩ። ኣብ ኣዒንትኻ እግዚኣብሔር ክቡራት ብምዃንና እግዚኣብሔር እኹል እዩ። ሃሌሉያ። ንባርኸካ የሱስ። የሱስ ክርስቶስ ጎይታ፣ ኣሜን። ምናልባት ኣብዛ ምድሪ ብዙሕ ዘሐጉስ ነገር ክህሉ ይኽእል ክኸውን እዩ። ከም ኣብ ኢድ ጎይታ ምውቃጥ ዘሐጉስ ነገር ግን የለን። ሃሌሉያ፣ ኣሜን። ዝዓበየ ነገር ኣብዚ ምድሪ ክንረኽቦ ዘለና ኣብ ኢድ ጎይታ ምውቃጥና እዩ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ነዚ ኣምላኽ እዚ ገና ከነምልኾ ኢና። ኣሜን። ይግብኦ እዩ። ሃሌሉያ። ሃሌሉያ። ዝተዓደለ ሰብ ተሎ እስከ ኣነ ተዓዲለ እናበልና ከነምልኾ ኢና። ኣታ ክንደይ ተዓዲለ ተበዲለ። ኣታ ክንደይ ተዓዲለ ብዘይ ቅድመ ኩነት ተፈቂረ። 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 ክንደይ ጥዕም፣ ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ጥዕም፣ ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይምቅር፣ ክንደይ ይምቅር ኣብ ጽላል ፍቕሩ ውዒልካ ምሕዳር። ክንደይ ጥዕም፣ ክንደይ ይምቅር ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላሞ ኣብ ልዕለይ ፍቕረዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕረዮ። ሰንደቕ ዕላሞ ኣብ ልዕለይ ፍቕረዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕረዮ። ክንደይ ጥዕም፣ ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ጥዕም፣ ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላሞ ኣብ ልዕለይ ፍቕረዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕረዮ። ሰንደቕ ዕላሞ ኣብ ልዕለይ ፍቕረዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕረዮ። ሰንደቕ ዕላሞ ኣብ ልዕለይ ፍቕረዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕረዮ። ክንደይ ጥዕም፣ ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይምቅር፣ ክንደይ ይምቅር ኣብ ጽላል ፍቕሩ ውዒልካ ምሕዳር። ሃሌሉያ። ደረት የብሉን ሃላልታ ፍቕሩ፣ ብመንፈስ ቅዱስ ኣብ ልበይ ሓዲሩ። ፍሉዩ፣ ፍሉዩ፣ የሱስ ፍሉዩ፣ ልሳነይ ኣይገልጾ፣ ብርዐይ እውን ከምኡ። ፍቕሩ ካብ በረኽቲ ዝበረኸዮ። ፍሉዩ፣ ፍሉዩ፣ የሱስ ፍሉዩ፣ ልሳነይ ኣይገልጾን፣ ብርዐይ እውን ከምኡ። ፍቕሩ ካብ በረኽቲ ዝበረኸዮ። ኣታ ኣነስ ተዓዲለ ብዘይ ቅድመ ኩነት ተፈቂረ። ኣታ ክንደይ ተዓዲለ ብዘይ ቅድመ ኩነት ተፈቂረ። ኣታ ክንደይ ተዓዲለ ብዘይ ቅድመ ኩነት ተፈቂረ። ክንደይ ጥዕም፣ ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ይምቅር፣ ክንደይ ይምቅር ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላሞ ኣብ ልዕለይ ፍቕረዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕረዮ። ሰንደቕ ዕላሞ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕርዮ፣ ሰንደቕ ዕላሞ ኣብ ልዕለይ ፍቕርዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕርዮ። ክንደይ ጥዕም፣ ክንደይ ጥዕም ኣብ ጽላል ፍቕሩ ውዒልካ ምሕዳር። ክንደይ ምቅር፣ ክንደይ ምቅር ኣብ ጽላል ፍቕሩ ውዒልካ ምሕዳር። ሰንደቕ ዕላሞ ኣብ ልዕለይ ፍቕሪ እንድዮ፣ ናይ ዘለኣለም ምኽሮ ኣብ ልዕለይ ፍቕሪ እዩ። ሰንደቕ ዕላሞ ኣብ ልዕለይ ፍቕሪ እዩ፣ ናይ ዘለኣለም ምኽሮ ኣብ ልዕለይ ፍቕሪ እዩ። እተን ዝሓለፋ ኩለን ዓመታተይ ንሰን ዛረባ ረድኤት ኣምላኸይ። እተን ዝመጻ ኩለን ዓመታተይ ንሰን ዛረባ ረድኤት ኣምላኸይ። ከም ዝሓለፍክወ ኩለን ዓመታተይ እሰን ዛረባ ረድኤት ኣምላኸይ። ከም ዝመጻኽወ ኩለን ዓመታተይ እሰን ዛረባ ረድኤት ኣምላኽ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣውፅኡኒ። ስለዚ ባዕለይ ኣይበጻሕኩን ናብዚ፣ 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 ባዕለይ ኣይበጻሕኩን ናብዚ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙ። እሰይ! ኣቤት፣ ኣቤት! ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን። ባዕለይ እስከ በሉ፣ ሃሌሉያ። ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ። ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነሲ መን ኣለኹ? ኣነሲ፣ ኣነ እሞ፣ ኣነ እሞ፣ ኣነሲ፣ ኣነሲ። ስለዚ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩን፣ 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 ባዕለይ ኣይበጻሕኩን። ሃሌሉያ። ሃሌሉያ። እሰይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን። ሃሌሉያ። ኢየሱስ። ሃሌሉያ። ኢየሱስ ክርስቶስ ጎይታ፣ ኣሜን። ነቲ ክሳዕ እዛ መዓልቲ እዚኣ ዝረዳእና ኣምላኽ ስብሓት ይኹኖ። ሃሌሉያ። ጎይታ ይባርኩም። Okay. On three, okay? Okay. Okay. Guys. No, but why do you have your own then? Like all the kids. Oh, okay. Okay. This is the day. Okay. This is the day. Are you ready? Yeah. You wanna do This is the day. Right, just sit right here. Okay, let's go. On three. Just line up. One, two, three. This is the day, this is the day that the Lord has made, that the Lord has made. I will rejoice, I will rejoice and be glad in it, and be glad in it. This is the day that the Lord has made. I will rejoice and be glad in it. This is the day, this is the day that the Lord has ኢየሱስ ክርስቶስ ጎይታ እዩ። ካብ ዘለናዮ ቦታ ተሲእና ንደቅና ክንባርኾም ኢና። ኣምላኽ ህያው እዩ። ኣምላኽና ዓቢ እዩ። ኢየሱስ ክርስቶስ ጎይታ እዩ። ኣሜን። እስከ ኣእዳውና ናብኣታቶም ንዘርግሕ። እግዚኣብሔር ኣብዚ ሓድሽ ዓመት ሓድሽ ነገር ኣለዎ ኣብ ደቅና። ጽቡቕ ነገር ኣለዎ እግዚኣብሔር። ኣይተለወጠን። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። እዞም ኣብ ቅድሜኻ ዘለዉ ውሉድ እግዚኣብሔር ኣምላኸ ካባኻ ተቐበልናዮም እዮም እሞ፣ ሕጂ ኸኣ ደጊምና ስሊኣቶም ነመስግነካ ኣሎና። እንሆ እግዚኣብሔር ኣምላኸ፣ ንስኻ ስለ ዝሰሓብካዮም፣ ንስኻ ስለ ዝፈጠርካዮም፣ ንስኻ ስለ ዘፍቀርካዮም፣ እግዚኣብሔር ኣቦ ምላሽ ፍቕሪ ኸኣ ክቡኻ ኣብ ቅድሜኻ ስለ ዘለዉ ክብሪ ንበካ ኣሎና። እግዚኣብሔር ኣምላኸ፣ ሕጂ ኸኣ ነታ ዝኸዱላ መንገዲ ንስኻ ክተሪኦም እግዚኣብሔር ኣቦ ብሽም የሱስ ክርስቶስ ንጽሊ ኣሎና። ንዕድሚኦም ሙሉእ ዝኸውን እግዚኣብሔር ኣቦ በረኸት ኣሎካ ንስኻ፣ ፍቓድ ኣሎካ እግዚኣብሔር። ስሊኦም እውን ኣብቲ ጥቕሉል መጽሓፍ ተጻሒፉ እዩ እሞ እግዚኣብሔር ኣቦ ነቲ ንስኻ ዝጸሓፍካሎም ክነብርዎ ንጽሊ ኣሎና። ብዘበን ህይወቶም ንዓኻ ኣገልጊሎም ንፍቓድካ መሊኦም እግዚኣብሔር ኣቦ፣ ንፍቓድካ ኣገልጊሎም እውን እግዚኣብሔር ኣቦ ጉዕዞም ክውድኡ ንጽሊ ኣሎና። እግዚኣብሔር ኣቦ ስለ ኩሉ ነገር ተመስገን፣ ስለ ሓለውኦም ተመስገን፣ ስለታ ብኦም ኣንቢርካዮ ዘለኻ ብሉጽ ፍቕሪ ተመስገን። እታ ንዓኻ ዝፈለጡላ እግዚኣብሔር ኣቦ ልቦና ክትቦም ሕጂ እውን ንዓውን ከተዕብየሎም ንጽሊ ኣሎና። እግዚኣብሔር ኣቦ ብነገር ኩሉ ኣብ ኩሉ መገዶም ንስኻ ክትቋመት ንጽሊ ኣሎና። ንስኻ ክትመርሖም፣ ንስኻ ክትምህሮም፣ እታ ዝኸዱላ መንገዲ ኸኣ ክትሕብሮም ንጽሊ ኣሎና። መምሃራኖም ምሉእ ጥበብ ሃበ እግዚኣብሔር፣ ምስትውዓል ሃቦም እግዚኣብሔር። ኣብዚ ሓድሽ ዓመት ኣብ ልቦም ሓድሽ ዝውለድ ነገር ክትቦም ንጽሊ ኣሎና። ሓድሽ ዝፍጠር ነገር ይሃሉ። እግዚኣብሔር ኣምላኸ ኢየሱስ ሎሚ እውን ኣብ ልቦም ከም ብሓድሽ ክውለድ፣ ንሓድሽ ነገር ክውለድ ንጽሊ ኣሎና። ጎይታ ምስኦም ስለ ዘለኻ ተመስገን። ምሸቶም ኩሉ ተባረኸ ይኹን። ብነገር ኩሉ ባርኮም እግዚኣብሔር። ጎደሎም ንስኻ ትፈልጥ ኢኻ እሞ ብሽም ኢየሱስ ክርስቶስ እግዚኣብሔር ኣቦ ንሰብካ ክዝረብ ዘይክእል ነገር እንተሎ፣ ነዞም ሕፃናት እዚኣቶም እግዚኣብሔር ኣቦ ኢድካ ክትበጽሖም ንጽሊ ኣሎና። ብፍቕርኻ ክትድግፎም ንጽሊ ኣሎና። ብኹሉ ነገር ከኣ ምስኦም ክትከውን ንጽሊ ኣሎና። ክብሪ ኩሉ እቲ ዓቢ ሽምካ ኩን። ብሽም ወድኻ ኢየሱስ። ኣሜን። God bless you. God bless you. ኣምላኽ ዝተመስገነ ይኹን። ከመይ ኢልኩም ጸኒሕኩም? ደሓን ዶ ጸኒሕኩም? ዝጠዓመኩም ኢኹም ትመስሉ ዘለኹም። ዝኸፍ ኣባህላኹም ናይ ጠዓሞ ሰብ እዩ። ኣምላኽ ዝተመስገነ ይኹን። ኣሜን። ኢየሱስ ጎይታ እዩ። እስኪ ኢየሱስ ጎይታ እዩ በሉ ሓንሳእ። ኣነ ልማድ ኣለኒ፣ ኣብ ዝኸድኩ የሱስ ጎይታ እየ ድብል እሞ፣ እስኪ የሱስ ጎይታ እዩ በሉ ደጊምኩም። ኣምላኽና ዝተመስገነ ይኹን። ኣሜን። እስኪ ንመጀመርታ ግዜ ዝመጸ ጋሻ እንተሎ ክንላለዮ፣ ምልክት ትግበረለይ፣ ኣጋይሽ ንክንላለየኩም። ሎማዓንቲ ከም ዘተንባህናዮ ናይ ኣጋይሽ መደብ እውን እዩ። ኣብዚ ሓድሽ ዓመት ነጋይሽና ክንፈልጠሉ ክንላለዮም ኢልና ነርና ኢና እሞ ክንላለዮም ኢና። ሽምካ፣ ካበይ ከም ዝመጻእካ ተሲእኻ ተላለየና። ሰላም። ሄሎ። ኦኬ። ሽመይ ሙሴ ይበሃል። ካብ ኣዲስ ኣበባ እየ መፂአ። ሰሙን ገይረ ኣለኹ ማለት እዩ። ኣምላኽ ይመስገን። ጎይታ ባረኽካ ሙሴ። ካሊእ ጋሻ መጀመርታ መዓልቲ ዝመፀ እንተሎ? ሽምኪ፣ ካበይ ከም ዝመጻእኪ? ኦኬ። ሰላም ኣምላኽ ንዓኹም ይኹን። ኣድያም ሰሎሞን ይበሃል፣ ካብ ዩጋንዳ ካምፓላ መጽየ። ኣምላኽ ይመስገን። ካሊእ ጋሻ እንተሎ ምልክት ትግበረለይ። ኢዱ የውጽእ እሞ ክንላለዮ። ኦኬ። እዮብ ይበሃል፣ ካብ ኣዲስ ኣበባ። ሕራይ ጆን፣ ጎይታ ባረኽካ። እንኳዕ ብሰላም መጻኹም። ሕራይ፣ ካልኦት ኣጋይሽ የብልናን። መጀመርታ መዓልቲ ዝመጽእ ጋሻ የብልናን። ኢየሱስ ጎይታ እዩ። ኣሜን። ሕራይ፣ ብምቕጻል ዝሓለፈ ዓመትን እዚ ዓመትን ዝመጻእኩም ኣጋይሽ ሕራይ ኣሎና። ምልክት ግበረል። ኦኬ። መን ክብል ሓወይ፣ ካበይ መጺእካ? ጆርጅ ይበሃል፣ ካብ ቶሮንቶ። ሕራይ። ኣምላኽ ይመስገን። ካልኦት ኣጋይሽ? ሕራይ። ኣምላኽ ዝተመስገነ ይኹን። እቶም ኣብ ድሕሪት ዘለኹም ሓንሳእ ዝግ በሉ፣ ምንቅስቓስ ኣብዝሑ ኣለኹም። ሕራይ፣ ዝሓለፈ ዓመትን እዚ ዓመትን ዝመጻእኩም ኣጋይሽ ን2 ን3 ደቃይቕ ዕድል ክንበኩም ኢና፣ ክትላለዩ ኢና። እዚ መደብ እዚኣ ብኽፋል ናትኩም ስለ ዝኾነት፣ እስኪ ዓሚ ዝመጻእኩም፣ እዚ ዓመት እውን ዝመጻእኹም ናይ 2 ናይ 3 ደቂቕ ዕድል ክንበኩም ኢና እሞ፣ ካበይ ከም ዝመጻእኩም፣ ብኸመይ ጎይታ ከም ዝፈለጥኩም፣ ኣሕጽር ኣቢልኩም ወይ ከዓ ጎይታ ዝገበረልኩም፣ ጎይታ ዘይገበረሉ እኳ የለን እዩ፣ ግን እዚ ጉባኤ ክሰምዖ ኣለዎ ትብልዎ ምስክርነት እንዳሃብኩም፣ ናይ 2 ናይ 3 ደቂቕ ዕድል ክበኩም እየ። ምልክት ግበሩለይ። ዓምን እዚ ዓመት እዝን ዝመጻእኩም፣ ኣብ ግዜ ኮሮና ቫይረስን ድሕሪ ኮሮና ቫይረስን ዝመጻእኹም ኣምላኽ ዝተመስገነ ይኹን። ክንላለየኩም ኢና። ኣሜን። ኣሜን ዶ ኣሕዋተይ? እወ። እስኪ ምልክት ግበሩለይ። ባዕለይ ከይተሳእኹኹም ከለኹም ምልክት ግበሩ። ሕራይ። ኣበይ ኣለኻ መርሃዊ? ሕራይ። ምልክት ግበሩለይ ንኹልኻትኩም እንትኽሪአኩም። ኩልኹም ነዊሕ ድገበርኩም ኢኹም። ሕራይ፣ እዚ 3 ዓመት ዝመጻኹም እስኪ ጠጠው በሉ ካብ ቦታኹም። ደሓን ክንሪአኩም፣ ብምርኣይኩም ባህ ብለና እዩ እሞ ክንሪአኩም። ጠጠው በሉ እስኪ። ዝሓለፈ 3 ዓመት ዝመጻእኩም ኣጋይሽ፣ ጎይታ ባረኽኪ። ጎይታ ባረኽኪ እስኪ በልዋ። ሰላም ንዓኹም ይኹን። ኣሜን። ሰላም ክርስቶስ ይብዛልኩም። ሽመይ ጽጌረዳ እበሃል። ዝመጻኹሉ ቦታ እስራኤል ኮይኑ፣ ጎይታ ዝተቀበልኩሉ ኣብ ኣስመራ እዩ። ካብኡ ኸዓ እስራኤል ኣትየ። ኦኬ። እስራኤል ኣትየ። ኣብ እስራኤል ክብሪ ንኣምላኽ ይኹን። ብሓቂ እግዚኣብሔር ዝረኣኹላ ዓዲ እያ። ገለ ገለ ሰባት ትህልዉ ትፈልጡኒ ናተይ ታሪክ። ናይ እግዚኣብሔር ስራሕ ከይተዛረብኩ ክሓልፍ ስለ ዘይደለኹ እየ። 3 ደቂቕ ኣይኣክለንን እዩ። ግን ንግዚኡ ብኢድ እግዚኣብሔር ዝሃለፍኩን ታምራት እግዚኣብሔር ዝረኣኹን እየን እሞ ንስም እግዚኣብሔር ክባርኾ ስለ ዝደለኹ እየ ጠጠው ኢለ ዘለኹ። ጎይታ ባርክ። ጎይታ ባረኽኪ። ንሳ ጥራይ ኣብ እስራኤል መጺኣ፣ እቲ ካሊእ ኩሉ ነፊሩ ዝመጸ እዩ። ኣምላኽ ዝተመስገነ ይኹን። እስከ ካልኦት? ሻሎም ንዓኹም ኣቦታት፣ ኣዴታት፣ ኣሕዋትና ንኣሹ፣ ዓበይቲ ኣሕዋትና ወይ ከዓ ኣያታትና፣ ሶሪ፣ ሰይርናኩም። ኣያ ቅድም በቃ፣ ዕብይ ትብሉና ንዓና ማለት እዩ። ርሑስ ሓድሽ ዓመት ይግበረልና። መጀመርያ ኣነ ፊልሞን ዓንዶም እበሃል፣ ካብ እስራኤል እየ መፅየ። ኦልሞስት 10 ዳርጋ እንግሊሽ እኮ ጀሚርና፣ ቅሬታ። 10 ወርሒ ገይረ ኣለኹ ማለት እዩ። ጎይታ ኣብ ዝተቐበልኩሉ 2014 ማለት እዩ ኣብ እስራኤል። ቅድሚ ሕጂ ዝነበረና ህይወት ኣብ ጎይታ ምስ ተቀበልና ዝነበረ ህይወት ሰማይን ምድርን እዩ። ከመይ ነይርና ኩሉ ሰብ ወይ ዝፈልጠና ኣይክህሉን ይኽእል እዩ። እዚ ግን ዝነበርና ህይወት ግን እቶም ደቂ ገዛውትና ወይ መተዓቢትና ወይም ከዓ እቶም ምሳና ድማሃሩ ነበሩ ወንጌል ወይ ዝተምሃሩ ምሳና ኩሉ ኣገልግሎት ማለት እዩ። ግን ብሓፂሩ ግን እግዚኣብሔር ኣምላኽ ንዓይ ብዙሕ ነገር እንታይ ሰናይ ገይርለይ ናብዚ ምምፀይ ዘይኮነሲ ቅድሚ ኣብ እስራኤል ናብ እስራኤል ንክመፅእሲ ብዙሕ ሽግር ኢና ርኢና። ኣብ ሱዳን ቀቲሎምኒ ተባሂለ ብኻራ ተገዲፈ ዝኸድኩ ሰብ እየ። ኣምላኽ ረዲእኒ፣ ኣምላኽ መስገን። ኣብ ጎይታ ኣይነበርኩን ልክዕ፣ ግን ምስጋና ይግብኦ ኣብቲ ግዜ እቲ ኣመስጊነ ንፈጣሪ። ግን ኣብቲ ግዜ እቲ እውን ብዙሓት ምስ ኣመንቲ ብዙሕ ባእሲ ይገብር ነይረ ኣብቲ ግዜ እቲ ማለት እዩ። ኩላ እዚኦም ጴንጤ ገለ ኢልካ ትበኣስ ማለት እዩ። ግን እግዚኣብሔር ኣምላኽ ግን ምሕረት ይገብር እዩ። ኩሉ ግዜ ቅንኣት እንታይ እስከ የዛርበካ እዩ። ኢሉ እዚኦም ሲ ገለ ትብል ግን በደይ ርድኢት እዩ። እግዚኣብሔር ግን ይረድእ። ግን ድሕሪኡ ኣብ እስራኤል ምስ ኣብ ሱዳን ዳርጋ ዓመት ምስ ገበርና ንእስራኤል ምስ ኣተና መንገዲ ዝነበርናሉ እውን ከም ሰብ ትተሓጋገዝ ኢኻ። ናይ ሲና መንገዲ ምናልባሽ እዚ ምሳና ካብ እስራኤል ድመጻኹም እዮም ክትፈልጥዎ ትኽእሉ፣ ወይም ከዓ ብሊብያ ድመጻኹም ናብ ኤውሮጳ ትፈልጥዎ ትኾኑ ኢኹም። ክንደይ ክስቶ ኣጆኻ ኣጆኻ እንዳበልካ ኢኻ ትኸይድ። ኣነ ካብቶም ኣብቲ ነበርና ጉሩብ ሓይሊ ፈጣሪ ይብኒ፣ ግን ንክንደይ ሰባት ኣጆኹም ኣጆኹም እንዳበልኩ መፅየ። ልክዕ ኣብ ሲና ምስ ኣተኹ ግን ተኻኢለ ሞይቱ ተባሂለ ኣጆኻ ፊልሞን ምስ ኣተኻ እንዳተባሃልኩ ብህይወተይ ሽዑ ግን እግዚኣብሔር ኣተሲኒ ኣብ እስራኤል ኣትየ ማለት እዩ። ኣብ እስራኤል ካብ ጉዕዞ ብዕላል ትፈልጥዎ ትኾኑ ኢኹም። ጥራሕ ስራሕ እዩ፣ ዝኾነ ነገር የለን። ከም ሰብ መጠን ኣብኡ ኸዓ ብዙሕ ናፍትን ናፍትን ንሓልፍ ነርና ቅድሚ ጎይታ ምቕባልና ማለት እዩ። ኣምላኽ ይመስገን፣ እግዚኣብሔር ጎይታ ዝተቐበልናሉ ኸዓ ከም ሰብ ምሻሎ ኩሉ ሰብ ንእሽተይ ከለና እግዚኣብሔር ግን ከም ዓቢ ገይሩ ናብ ኩሉ እንዳሰጋገረ ክሳብ ኣብታ ቅድሚ ምጻና የሰጋግረና ነይሩ። ኣብ መንጎ ግን ዝኾነ እስር ቤት ገለ ተፈጢሩ ወይ ንዓድኹም ኪዱ ወይ ክስታይ ነይሩ። ሕጽር ሕጽር እየ ዘብሎ ዘለኹ። ደሓር ዳርጋ ዓመት ትኸውን ኣብ እስር ቤት ነይርና። ኣብቲ እስር ቤት ካምፒ ደይርስዖ ኣመንቲ ክልተ ሰባት ጥራሕ ነይርና። ድሕሪኡ ሓደ ሰብ መጺና። ክንጽሊ እንከለና ኣብ ሓደ እምኒ፣ ዓብዪ እምኒ ነይሩ ተረፍ ኣብቲ ካምፒ፣ ኣብኡ ኮይና ንጽሊ ነይርና ማለት እዩ። ሰባት እንታይ እዮም እዚኦም ገለ እዩ ዝብሉና ነይሮም። ግን ንጽሊ ነይርና። ዋላ ሕጂ ሽሞም እንተጠቐስኩም ጸገም ኣይኮነን። ብእምነት ሽሙ ነይሩ ሓውና ኣብዚ ካልጋሪ ኣሎ። እቲ ካልኣይ ኸዓ ተስፋ ህይወት ዝበሃል ኣይመጸን ዘሎ። ክልተ ሳልሳይ ኣነ ማለት እዩ። ድሕሪ ኣኪለ ሽሙን ኣብ እስራኤል ኣሎ። ከምዚ ነይርና ማለት እዩ። ግን ከም ፍቓድ ኣምላኽ ኩሉ ብግዜ ምዱብ ይገብሮ እዩ ፈጣሪ። ናይቲ ሽዑ ግዜ ኣብኡ ሽግር ነበርና። ሓውና ነይሩ ማለት እዩ። ሓደ ኣብዛ ናይ ቸርች ብርሃን ሰማይ ማለት እዩ ኣዛሪቡ እቲ ጉዳይ ፕሮሰስ ተጀሚሩ። ኣምላኽ ረዲእና ኸዓ ኣብዚ መጺና ማለት እዩ። ልክዕ ሰባት ኢና፣ ናፍትን ናፍትን ክንሓልፍ ንኽእል ኢና። ፍጹም ሰብ የለን። ምሻለ ፍጹም ኣምላኽ እዩ ዘሎ። ግን ኣምላኽ ብረድኤቱ ኩሉ ግዜ ኣነ ሕጉስ እየ። ምሻለ ድሌት ቅንኣት እግዚኣብሔር ኣለኒ። ዝተፈላለየ ነገር ግን ክትሓልፍ ትኽእል እያ። ሰብ ኣምላኽ ባርኩም። ተባረኹ። ርሑስ ሓድሽ ዓመት። ሓራይ ሓንቲ ዕድል ክንህብ ኢና፣ ሽዑ ናብ ድራር ክንሓልፍ ኢና። ንመጨረሽታ ንሓደ ሰብ ዕድል ክንህብ፣ ሓደ ድዕወት እግዚኣብሄር ድገበረሉ። ጎይታ ባረኽካ። ሕጽር ኣቢልካ። እግዚኣብሄር ብሩኽ እዩ። እግዚኣብሄር ኣነ እኳ ክርኢ ኢለ እየ መፅየ ናብዚ ቤተክርስትያን ሲ፣ ሰብ ዓዲምኒ ክርኢ ኢለ መፅየ፣ እስከ ክርእዮም እየ ኢለ መፅየ። ኣጋጣሚ ኮይኑ ግን ኣነ ዘይተፀበኾ ፀኒሕኒ። እዚ ስራሕ ኣምላኽ እዩ፣ ስራሕ ኣይኮነን። ኣነ ኣይኮንኩን ሰሪሐዮ፣ ኣምላኽ ባዕሉ እዩ ኩሉ ሰሪሕዎ። ስለዚ ኣብዚ ኸዓ ኣጋጣሚ ኮይኑ ንዞም ህዝቢ ሒዝካዮም ንዓድኻ ክትከይድ ኢኻ ኢሉኒ። ጎይታ ባረኽካ እስኪ በልዎ። የሱስ ክርስቶስ ጎይታ እዩ። ኣሜን። ኣምላኽ ዝተመስገነ ይኹን። ደስ ዘብል ቴስቲሞኒ እዩ። ብዙሕ ኣሎ፣ እንተኾነ ግን እዚ ብኽፋል እዩ። ካሊእ ግዜ ግን ብመደብ ክምስክር ደልየ ዝብል ሰብ እንተሎ ብግቡእ ማለት እዩ ግዜ ክንህቦ። ንምንታይ? ሓቀኛ ምስክርነት እንታይ ይገብር ኢሉ? ነፍሳት እንታይ ይገብር ኢሉ? ይሃንጽ ስለ ዝብል ቃል ኣምላኽ። ካሊእ ግዜ ብግቡእ ክንገብሮ ኢና እዚ ናይ ምስክርነት ግዜ። ሎማዓንቲ ግን ምስ ግዜ ንኽንከይድ ፓስተር ቴድሮስ ናብዚ ክጽዋዕ እየ፣ ብዛዕባ ድራር ክጽልየልና እዩ። ብቐጥታ ናብ ድራር ክንከይድ ኢና። ጎይታ ባረኽኩም። እሺ፣ ክንጽሊ ኢና። ክብሪ ንኣምላኽ ይኹን። ርሑስ ሓድሽ ዓመት ነፍሲ ወከፍኩም። ሃሌሉያ። እግዚኣብሔር ኣቦና፣ ኣዚና ነመስግነካ ኣለና ጎይታ፣ ስለ ምሕረትካ፣ ስለ ፍቕርኻ፣ ስለቲ ብክርስቶስ የሱስ ኣብ ህይወት ነፍሲ ወከፍና ዝኾነ ሰናይ ነገር እግዚኣብሔር ክብሪ ንበካ ኣለና። ከምዚ ኢልና እውን እግዚኣብሔር ኣምላኽ ንሓድሕድና ከም ቤተሰብ እግዚኣብሔር በዚ መዓልቲ እዚ እግዚኣብሔር ኣምላኽ ስምካ ክንጽውዕ፣ ንሓድሕድና እውን ክንረአ እግዚኣብሔር ኣምላኽ እዛ መዓልቲ እዚኣ ስለ ዝሃብካና ኣዚና ክብሪ ንበካ ኣለና። ሕጂ ኸዓ ነቲ ብቅድሜና ዘሎ መኣዲ እግዚኣብሔር ባሪካ ክትበና ብሽም የሱስ ንዓኻ ኣሕሊፍና ንህብ። ነዚ መግቢ ስኢኖም ዘለዉ ኩሎም ወገናትና ድማ እግዚኣብሔር ካብቲ ዘይውዳእ ውህበትካ ንስኻ እግዚኣብሔር ክዝክሮም በዚ ሰዓት እዚ ንጽሊ። ስለ ዝሰማዕኻና ተመስገን። ጎይታ ብየሱስ ስም ኣሜን።